ሰላም ሰላም ስድራ ቤት ኣምላኽ፣ ከመይ ትቕንዩ? ድሓን ዶ ቀኒኹም? ሎሚ እውን መቐጸልታ ናይቲ ኣቐዲምና ዝጀመርናዮ ኣይትፍራህ ወይ ኣይትፍርሂ ዝብል መበል ሻብዓይ ክፋል ሒዘልኩም መጺአ ዘለኹ። ኣብ ዝሓለፈ ብመሰረት እቲ ኣብ ቀዳማይ መልእኽቲ ዮሃንስ ምዕራፍ 4 ፍቕዲ 16 ዘሎ፣ ኣምላኽ ፍቕሪ እዩ፣ እቲ ኣብ ፍቕሪ ዝነብር ድማ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር ዝብል ሓሳብ፣ ቅድሚ ኣብ ፍቕሪ ክንነብር ምኽኣልና ብመጀመርታ እታ ኣምላኻዊት ፍቕሪ እንታይ ምዃና፣ ከመይ ምዃና፣ ናታ ዕምቀት፣ ናታ ንውሓት፣ ናታ ስፍሓት ብመሰረት ቃል ኣምላኽ ክንፈልጦ ከም ዝግብኣና ተዘራሪብና ነይርና። ካብ ፍልጠት ተበጊስና ኢና ድማ ንኻልኦት ሰባት እነፍቅር። ማለት ኣምላኽ ከመይ ከም ዘፍቅረና ምፍላጥ፣ በቲ ዝተፈቐርናዮ ድማ ንኻልኦት ክነፍቅር ምኽኣልና እዩ ኣብ ፍቕሪ ክንነብር ዝገብረና። እግዚኣብሔር ኣምላኽ ዝተመስገነ ይኹን። ኣብኡ ብቲ ሒዝናዮ ዘለና ቀዳማይ መልእኽቲ ዮሃንስ ምዕራፍ 4 ኣብቲ ፍቕዲ 19 እንታይ ኢሉ ኣሎ? ንሱ ቅድም ኣፍቂሩና እዩ እሞ ንሕና ድማ ነፍቅር ኢና ኢሉ። ኣቐዲሙ ዝመጽእ ንሱ ከም ዘፍቀረካ ምፍላጥ፣ ከም ዝተፈቐርካ ምፍላጥ እዩ ዝመጽእ። ሽዑ ኢኻ ካብኡ ተበጊስካ ንኻልእ ሰብ ከተፍቅር እትኽእል። ኩሉ ግዜ ንነፍሲ ወከፍ ሰብ ዘለና ፍቕሪ ኣብቲ ኣምላኽ ማዕረ ክንደይ ከም ዘፍቅረና ዘሎና ፍልጠት እዩ ዝምርኮስ። ብኻልእ ኣዘራርባ፣ ብዛዕባ እዛ ኣምላኻዊት ፍቕሪ ናባና ኣቢላ ትፈስስ ዘለና ፍልጠት ውሑድ እንተ ደኣ ኮይኑ፣ ንኻልኦት ሰባት ዘለና ፍቕሪ እውን ኣዝዩ ውሑድ እዩ ዝኸውን። ብኣንጻሩ ድማ ዘለና ፍልጠት ብዙሕ እንተ ደኣ ኮይኑ፣ ንኻልኦት ሰባት ዘለና ፍቕሪ ድማ ብዙሕ እዩ ዝኸውን። ኣብቲ ዘለና ፍልጠት እዩ ዝምርኮስ። ካብ ገዛእ ርእስና ተበጊስና ከነፍቅር ኣይንኽእልን ኢና። ብፍጹም ኣይንኽእልን ኢና። የሱስ ክርስቶስ ንባዕሉ ኩሉ ኣብ ምድሪ ዝገብሮ ዝነበረ ግብሪ ካብ ገዛእ ርእሱ ተበጊሱ ኣይኮነን ዝገብር ነይሩ። ካብ ገዛእ ርእሱ ተበጊሱ ኣይኮነን ዝዛረብ። ካብ ገዛእ ርእሱ ኣይኮነን ተበጊሱ ዘፍቅር ነይሩ። ኩሉ ዝገብሮ ዝነበረ ኣቦኡ ክገብሮ ዝረኣዮ እዩ ዝገብር። ናይዚ መረጋገጺ ኣብ ወንጌል ዮሃንስ ምዕራፍ 8 ከይድና ከነንብብ ኢና። ኣብቲ ፍቕዲ 28 እንታይ ኢሉ ኣሎ? ስለዚ የሱስ ንወዲ ሰብ ልዕል ምስ ኣበልኩምዎ፣ ከምቲ ኣቦይ ዝመሃረኒ ከምኡ ከም ዝነግር እምበር፣ ኣነ ምዃነይን ካብ ርእሰይ ሓንቲ ከም ዘይገብርን ሽዑ ክትፈልጡ ኢኹም ኢሉ። ደጊሙ ኣብቲ ፍቕዲ 38 እንታይ ኢሉ ኣሎ? ኣነ ኣብ ኣቦይ ዝርኤኽዎ እዛረብ ኣለኹ፣ ንስኻትኩም ከኣ ኣብ ኣቦኹም ዝርኤኹምዎ ትገብሩ ኣለኹም ይብሎ። ኣነ ኣብ ኣቦይ ዝረኣኽዎ ይዛረብ። ኤቭሪቲንግ ካብቲ ዝደቐቐ ሳዕ ዝዓበየ የሱስ ክርስቶስ ዝገብሮ ዝነበረ ካብ ገዛእ ርእሱ ተበጊሱ ኣይኮነን። ኣቦኡ ክገብር ዝረኣዮ እዩ ዝገብር ነይሩ። ኣብዚ ሕጂ ግዜ ኣነን ንስኻትኩምን ኣብ ናይ ሓድሽ ኪዳን ወለዶ ዘለና እንሪኦ ሞዴል ዝኾነና ወይ ኣብነት ዝኾነና የሱስ ክርስቶስ ባዕሉ እዩ። ምኽንያቱ የሱስ ክርስቶስ እንታይ ኢሉ ኣሎ? እቲ ንኣይ ዝረኣየ ነቦ ረኣየ ኢሉ። ኣብ ዕብራውያን እውን ከምኡ ኢሉና ኣሎ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ክብል መስቀል እተዓገሰ፣ ኣብ የማን ኣምላኽ እውን ተቐመጠ፣ ጀማርን ደምዳምን እምነትና ዝኾነ የሱስ ክርስቶስ ንጠምት ኢሉ ኣሎ ኣብ ምዕራፍ 12 ናይ ዕብራውያን። ኣምላኽ ዝተመስገነ ይኹን። እንሪኦ ኣብነት ኣለና። የሱስ ክርስቶስ ከመይ ገይሩ ከም ዘፍቅር፣ ኣብ ህይወትና እውን ዘለዎ ፍቕሪ ብኸመይ የተግብሮ፣ ብመሰረት ቃሉ ንጹር ዝኾነ ኣብነት ክንረክብ ስለ ንኽእል፣ ካብኡ ተበጊስና ኢና ንሕና ንኻልኦት ሰባት ከነፍቅር ንኽእል። ስለዚ እተን ጽሑፋት ብዛዕባየን ዝዛረባ ስለ ዝበለ የሱስ ክርስቶስ፣ ኣብ መጽሓፍ ቅዱስ ነንብቦ ጽሑፍ ብምሉእ ናብ ክርስቶስ እዩ ዘጠምተና። ናብ ክርስቶስ ከጠምተና ክሳዕ ዝኾነ ድማ ኤግዛምፕልስ፣ ኣብነታት ናይ ህይወት ብቐሊሉ ክንረክብን ክንምኮርን ንኽእል ኢና። ካብዚ ተበጊስና ኢና ድማ ንኻልኦት ሰባት በቲ ቅኑዕ ዝኾነ ኣገባብ ከነፍቅር ንኽእል። ፍልጠት ብዛዕባ የሱስ ክርስቶስ ክሳዕ ዘይሃለወና እውን ነፍቅር ዘለና እውን እንተመሰለና ብቕኑዕ ኣገባብ ክሳዕ ዘይኮነ ኣይነፍቅርን ኢና ዘለና። እቲ ሓቀኛ ፍቕሪ ካበይ ዝብገስ እንተ ደኣ ኢልና ካብ ክርስቶስ የሱስ እዩ ዝብገስ። ምንጩ የሱስ ክርስቶስ እዩ። ምንጩ እግዚኣብሔር እዩ። ኣምላኽ ዝተመስገነ ይኹን። ካብኡ ቀዲሕካ ኢኻ ተፍቅር። ናብኡ ክጥምት ኣለኒ መጀመርታ። ንየሱስ ክርስቶስ ብዝጠመትክዎ መጠን ቅኑዕ ዝኾነ ኣገባብ ናይ ፍቕሪ ክረክብ ዝኽእል። ኣምላኽ ዝተመስገነ ይኹን። ካብ ስምዒት ወፃእ ዝኾነ፣ ካብ ኩነታት ወፃእ ዝኾነ፣ ብኽብን ለጠቕን ባህሪ ናይ ሰባት ዘይጸሎ ሓቀኛ ዝኾነ ፍቕሪ። ሃሌሉያ። በዚ ፍቕሪ ከፍቅር ዝኽእል ምስ ፈለጥኩ እየ፣ ምስ ተረድኣኒ እየ፣ ምስ ረኣኹ እየ። ኣምላኽ ዝተመስገነ ይኹን። ብላይንድሊ ግን ብዑረት ተሸፊነ ብሃሰሰ ለባም ብግምት ከፍቅር ግን ኣይክእልን እየ። ኣምላኽ ዝተመስገነ ይኹን። ስለዚ ናይ የሱስ ክርስቶስ ምጥማት ከድልየና እዩ። ዋሕዲ ፍልጠት ግን ኩሉ ግዜ ንምንታይ ዘቃልዓና? ንውድቀት ወይ ንጥፍኣት እዩ ዘቃልዓ። ሆሴዕ 4 ፍቕዲ 6 እንታይ ኢሉ ኣሎ? ህዝበይ ግና ሰኣን ፍልጠት ጠፍእ ኣሎ። ኩሉ ግዜ ዝገጥመና ውድቀታት፣ ድኻማት ኣብ ፍቕሪ፣ ኣብ ጽልኢ፣ ኣብ ቂምታ፣ ኣብ በቐል፣ ኣብ ዝኾነ ዓይነት ኣብ ሕነ ምፍዳይ ንወድቕ። ካበይ ዝብገስ ተደኣ ኢልና ዋሕዲ ፍልጠት እዩ። ንየሱስ ክርስቶስ ክንሪኦ ክሳዕ ዘይከኣልና ብመሰረት ቃሉ ንኻልኦት ዘለና ፍቕሪ ኣዝዩ ውሑድ እዩ። ካብ ፍቕሪ እንተ ደኣ ጎዲልካ ድማ ኩሉ ግዜ ከምቲ ዝሓለፈ ዝንብሎ ዝነበርና ናይ ፍርሂ ሓይሊ ኣብ ውሽጥካ ይኣቱ። ብፍርሂ ኣቢሉ ድማ ሰይጣን ይሰርቕ፣ ይሓርድ፣ የጥፍእ እዩ። ብዙሕ ነገራት ሰይጣን ኣጀንዳታቱ ወይ መደባቱ ኣብ ህይወትካ ንኸተግብር ካብቲ ቀንዲ ዝሕግዝዎ ካብ ፍቕሪ ክትጎድል ከለኻ እዩ። ስለዚ ፍልጠት ብጣዕሚ የገድሰና እዩ። ኣምላኽ ዝተመስገነ ይኹን። ኩሉ ግዜ እዚ ፍልጠት እዚ ፕሮግረሲቭ ኢልና ኣብ ዝሓለፈ እናዓበየ ዝኸይድ እዚ ፍልጠት እዚ። ሎሚ ንእሽተይ ፍልጠት እንተ ደኣ ረኺበ፣ እዛ ንእሽተይ ፍልጠት ብጣዕሚ ኣገዳሲት እያ። ምኽንያቱ ንመዓልቲ ንእሽተይ ነገር ዝንዕቕ መን ኢልዎ? ንእሽተይ ፍልጠት ብጣዕሚ ኣገዳሲት እያ። ንጽባሕ ገለ ተመክሮ እያ ተሰጋግረለይ። ኣብ ፊልጵ ኣብቲ ምዕራፍ 3 ፍቕዲ 16 በቲ ዝበጻሕናዮ መገዲ ብሓደ መገዲ ንመላለስ ኢሉ። በቲ ዝበጻሕካዮ፣ በታ ዝበጻሕካያ ለቨል ንእሽተይ ድያ ተረዲኣትካ ዘላ ንዓኣ ተግብራ። ደጊሙ እውን የሱስ ክርስቶስ ኣብቲ ወንጌል ዮሃንስ ምዕራፍ 14 ኣብቲ ፍቕዲ 21 እንታይ ኢሉ? እቲ ትእዛዛተይ ዘለዎ እሞ ዝሕልዎ ኢሉ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦ የፍቅሮ እዩ፣ ኣነ እውን ኣፍቅሮ እየ፣ ርእሰይ ድማ ይገልጸሉ ኢሉ። መጀመርታ ዝመጽእ ትእዛዛተይ ዘለዎ እሞ ኢሉ ክህልወካ ኣለዎ። ፍልጠት፣ ዝተኸዘነ ፍልጠት፣ ምስ መንፈስካ ዝሓበረ፣ ምሳኻ ዝተዋሃደ ፍልጠት ምስ ሃለወካ፣ ካብቲ ዘለካ ፍልጠት ንዕኡ ክትሕልዎ እንተ ደኣ ጀሚርካ፣ ብመንጽር ናይቲ ፍልጠት እቲ ኣብኡ ተሞርኪስካ ንህይወትካ ከተማእዝና ምስ ጀመርካ፣ ሃሌሉያ፣ ሽዑ ኣነ የፍቅሮ ኢሉ፣ ኣቦይ ድማ የፍቅሮ፣ ርእሰይ ድማ ይገልጸሉ ኢሉ። ክብሪ ንኣምላኽ። እታ ንእሽተይ ፍልጠት ኣብ ውሽጥኻ ምስ ተቐመጠት፣ ንዓ ከይነዓቕካ፣ ኦኬ፣ ቃሉ ከምዚ እዩ ዝብል፣ ኢየሱስ ክርስቶስ ብኸምዚ መገዲ እዩ ዘፍቅር፣ ኣነ እውን በዛ ፍቕሪ እዚኣ ከፍቅር ኣለኒ ኢልካ፣ ነዛ ፍቕሪ እዚኣ ምስ ሓለኻያ፣ ሽዑ ኣባኻ መሊሱ ዝፈስስ ናይ እግዚኣብሔር ኣቦ ፍቕሪ ኣሎ። ብናይ የሱስ ክርስቶስ ፍቕሪ ኣሎ። ሽዑ ድማ የሱስ ክርስቶስ ርእሱ ይገልጸልካ። መሊሱ ሓድሽ ክብሪ፣ ሓድሽ ምግላጽ ኣብ ህይወትካ ይመጽእ። እቲ ዝመጸ ምግላጽ ድማ መሊስካ ብኻልእ ደረጃ ናይ ፍቕሪ ከተፍቅር የኽእለካ ማለት እዩ። ነታ ዝተገልጸትልካ ናይ ፍቕሪ ሓይሊ ንዓ ድማ መሊስካ ከተተግብራ ምስ ጀመርካ፣ ካልእ ምግላጽ ድማ ኣብ ህይወትካ ይመጽእ። መመሊስካ እናዓበኻ፣ እናወሰኽካ፣ እናወሰኽካ ትኸይድ። ሓንቲ ግን ንብል ኣለና፣ ኣምላኽ ዝተመስገነ ይኹን። እታ ዝረኸብናያ ንእሽተይ ፍልጠት ንዓ ነተግብራ። ብኸመይ ከነፍቅር ከም ዘለና ገለ ፍልጠት፣ ገለ ብርሃን እንተ ደኣ ረኺብና፣ ንዓስ ነተግብራ። ኣብ ሰባት ንለማመዳ፣ ኣብ ኣሕዋት ንለማመዳ፣ ኣብ ኩሉ ሰብ ንለማመዳ። እዚኣ ድማ ኣዲሽናል፣ ተወሳኺ ዝኾነ ሓድሽ ክብሪ ኣብ ህይወትና ንኽውሕዝ፣ ሓድሽ ምልኣት ናይ መንፈሱ ኣባና ንኽፈስስ ትሕግዝ እያ። እግዚኣብሔር ኣምላኽ ዝተመስገነ ይኹን። ኩሉ ግዜ ኢልና ኣብ ፍቕሪ ዝነብር ሰብ ኣምላኽ ኣብኡ ይነብር፣ እቲ ሰብ እውን ኣብ ኣምላኽ እዩ ዝነብር። ኣብ ፍቕሪ ክትነብር ምኽኣል ማለት ኣብቲ ኣምላኽ ፍቕሪ ምዃኑ ዘለካ ፍልጠት፣ በቲ ዝፈለጥካዮ ፍቕሪ ከተፍቅር ምኽኣል፣ ኣብዚ ኢንቫይሮንመንት፣ ኣብዚ ሃዋህው እዚ፣ ኣብዚ ክብሪ እዚ ክትመላለስ ተደኣ ጀሚርካ፣ ንስኻ ኣብ ኣምላኽ ኢኻ ትነብር፣ ኣምላኽ እውን ኣባኻ እዩ ዝነብር። ብቕልል ዝበለ ኣብነት እንታይ ክንብል ኢና? ሓደ መራሒ ናይ ሓንቲ ሃገር ኣብ ቤትካ ይነብር ኣሎ እንተ ደኣ ኮይኑ፣ እንታይ ማለት እዩ? ዘለዎ ብምሉኡ ክብሪ፣ ዘለዎ ሃብቲ፣ ንዕኡ ዝግበር ሓለዋ፣ ዓቐሙ፣ ብቕዓቱ ብምሉኡ ናትካ ኮይኑ ኣሎ ማለት እዩ። ወይ ብኻልእ ኣዘራርባ፣ ንስኻ ኣብ ቤቱ ትነብር ኣለኻ እንተ ደኣ ኮይንካ፣ ኤቭሪቲንግ ናቱ፣ ብምሉኡ ናቱ ናትካ ኮይኑ ኣሎ ማለት እዩ። ንዕኡ ዘድልዮ ሓለዋ፣ ንዕኡ ዘለዎ ጋርድስ ብምሉኡ፣ ናቱ ሃብቲ፣ ናቱ ክብሪ፣ ዝበልዖ ምግቢ፣ ዝሪኦ፣ ዝኽደኖ፣ ዝነብሮ ናብራ ብምሉኡ ናይ መን ኮይኑ ኣሎ? ናትካ ወይ ናትኪ ኮይኑ ኣሎ ማለት እዩ። ተራ ዘረባ ኣይኮነን። እቲ ኣብ ፍቕሪ ዝነብር ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር ክብል ከሎ፣ እዚ ቃል እዚ ከም ተራ ነገር ሸተት ኢልኩም ኣይትሕለፍዎ። ብጣዕሚ ክቡር ነገር እዩ። ኣምላኽ ኣባኻ ክነብር ማለት፣ ማይ ጋድ፣ ሃሌሉያ። ናይ እግዚኣብሔር መለኮት፣ ናይ እግዚኣብሔር ክብሪ፣ ናይ እግዚኣብሔር ዓቕሚ፣ ናይ እግዚኣብሔር ህልውና፣ ናይ እግዚኣብሔር ብምሉኦም ኤንጅልስ፣ መላእኽቱ ኣባኻ ኣለዎ ማለት እዮም። ንስኻ ኣብኡ ትነብር ኣለኻ እንተኾንካ ድማ ልክዕ ከምኡ ማለት እዩ። እዚ ውሕስነት ኣይፈጥረልካ? እዚ ቃል እዚ ኣብ ውሽጥኻ ሓይሊ ኣይገብርን? ፍኒሕኒሕ ኣየብለካን? ብትብዓት ክትኣቱ ክትወፅእ ኣይገብረካን? ኣምላኽ ዝተመስገነ ይኹን። እዚ ቃል እዚ ፕራክቲካል ዝኸውን፣ ብሓይሊ ኣብ ህይወትካ ዝሰርሕ ግን መጀመርታ ብዛዕባ ኣምላኻዊት ፍቕሪ ዘለካ ፍልጠት ክዓብን በቲ ዝተፈቐርካዮ ፍቕሪ ንኻልኦት ከተፍቅር ምኽኣልን እዩ ሞር ጽኑዕ ዝገብሮ፣ ኣብ ህይወትካ ብሓይሊ ክግለጽን ፕራክቲካል ክኸውንን ዝገብሮ። እቲ ኩሉ ግዜ ንጽልዮ እኮ ከምቲ ኣብ ሰማይ ፍቓድካ ከምኡ እውን ኣብ ምድሪ ይኹን ንብሎ፣ እቲ ሰማያዊ ዘሎ ፍቓዱ፣ ሃሌሉያ፣ ንነፍሲ ወከፍና ብፍቕሪ ተመላሊስና ኣምላኽ ኣባና ክነብር፣ ንሕና እውን ኣብ ኣምላኽ ክንነብር፣ እዚ እዩ። ኣብ ምድሪ ክትግበር እንተ ደኣ ኮይኑ፣ ግሁድ ክኸውን እንተ ደኣ ኮይኑ ግን ንቓሉ ኣብ ውሽጥና ክሓድር፣ ሓዲሩ ንዕኡ ክንሕልዎ ግን ብጣዕሚ የገድሰና። ኣምላኽ ዝተመስገነ ይኹን። እግዚኣብሔር ብመሰረት ቃል ኣምላኽ ኣበይ እዩ ዝነብር ኢልና እንተ ደኣ ሓቲትና፣ ብጣዕሚ ደስ ዝብለኒ ቃል እዩ። ቀዳማይ ጢሞቴዎስ 6:16 እንታይ ኢሉ ኣሎ? ቀዳማይ መልእኽቲ ጢሞቴዎስ ምዕራፍ 6 ፍቕዲ 16፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክሪኦ እውን ዘይክእል፣ ኣብ ዘይቅረብ ብርሃን ዝነብር ኢልዎ። ንኡ ክብርን ናይ ዘለዓለም ስልጣንን ይኹኖ፣ ኣሜን። እግዚኣብሔር ኣበይ ዝነብር? ዋው፣ እዚ ቃል እዚ ብጣዕሚ ብጣዕሚ ፍሉይ ዝኾነ ባህታ እዩ ዝፈጥረለይ፣ ፍሉይ ዝኾነ ውሕስነት እዩ ዝፈጥረለይ። እግዚኣብሔር ኣበይ ዝነብር? ኣብ ዘይቅረብ ብርሃን፣ ማንም ሰብ ክቐርቦ ዘይክእል፣ ማንም ሓይሊ ናይ ጸልማት ክቐርቦ ዘይክእል ኣብ ዘይቅረብ ብርሃን እዩ ዝነብር። ኣቱም ብሩኻት፣ ሃሌሉያ። ኣብ ኣምላኽ ምንባር ማለት ኣብ ዘይቅረብ ብርሃን ማለት እዩ። እዚ ንሕና ንፈርሆ እንርዕዶ፣ ገለ ከይረኽበኒ፣ ገለ ከይረኽበኒ፣ ገለ ከይትንክፈኒ፣ ጸላእ ነገረይ ከይባላሽዎ፣ ጉዳየይ ከይባላሽዎ፣ ጉዳየይ ከምዚ ከይረገጥሞ፣ ሓዳረይ ከይባላሽዎ፣ ደቀይ ከይባላሽዎ፣ ጥዕናይ ከይባላሽዎ፣ ቢዝነሰይ ከይባላሽዎ፣ ስርሐይ ከይባላሽዎ ኢልና ለይትን መዓልትን ኣብ ስቃት ኣብ ፍርህ ንነብሮ እኮ ሰኣን ቃሉ ምፍላጥ እኳ እዩ። ካብ ፍልጠት ንጎድል እሞ ጸላኢ ድማ ብዙሕ ነገርና ይባላሽወልና። እዚ ፍልጠት እዚ እንተ ደኣ ተረዲእካ፣ ኣምላኽ ኣብ ዘይቅረብ ብርሃን ከም ዝነብር፣ ንስኻ እውን ኣብ ኣምላኽ ከም ትነብር እንተ ደኣ ተረዲእካ ግን፣ ፐጥ ኢልካ ኢኻ ትሓድር። ሃሌሉያ። ዝገርመኩም ነገር፣ ቆሎሴ ምዕራፍ 3 ካብቲ ፍቕዲ 1 ክሳብ 4 ከነንብቦ ኢና እሞ፣ ቆሎሴ ምዕራፍ 3 ካብቲ ምዕራፍ 1 ፍቕዲ 4። ዋው፣ ኣምላኽ ዝተመስገነ ይኹን። እንታይ ይብልሲ? ደጊም ምስ ክርስቶስ ተንሲእኩም እንተ ደኣ ኮይንኩምሲ፣ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ፣ ነቲ ኣብ ላዕሊ ዘሎ ድለዩ፣ ድለዩ። ነየናይ? ነቲ ኣብ ላዕሊ ዘሎ። ኣብ ላዕሊ ዘሎ ሓሳብ ኣምላኽ እንታይ? ፍቕሪ እዩ። ፍቕሪ እዩ። ሃሌሉያ። ኣብ ትሕቲ ፍቕሪ ድማ ብምሉእ ዓይነት ላይፍ ስታይል፣ ቅድታት ናይ ህይወት ኣሎ። ኣምላኽ ዝተመስገነ ይኹን። ሃሌሉያ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ፣ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን። እንታይ ኢሉ? ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ መን ተሰዊራ ኣላ? ኣብ ኣምላኽ ተሰዊራ ኣላ። ኣምላኽ ከ ኣበይ ዝነብር? ኣብ ዘይቅረብ ብርሃን እዩ ዝነብር። ኣቱም ብሩኻት፣ ኣበይ እየ ዝነብር ዘለኹ ኣነ ኢልኩም እንተ ደኣ ሓቲትኩምኒ፣ ኣብቲ ዘይቅረብ ብርሃን ናይ እግዚኣብሔር። ምኽንያቱ ኣነ ሞይተ እየ ብስጋ። ብመንፈስ ህያው ኮይነ ምስ ክርስቶስ ኣብ ኣምላኽ ተሰዊረ እየ ዘለኹ። ጸላኢ ይረኽበንን እዩ። ጉልበት ናይ ጸልማት ኣይረኽበንን እዩ። ራዕዲ፣ ፍርሂ ናይ ሰይጣን ኣይሕዘንን እዩ። ምኽንያቱ ዝነብሮ ዘለኹ ከባቢ ይፈልጥ እየ። ኣበይ ዝነብር ዘለኹ ህይወተይ ተሰዊራ እያ። ጸላኢ ክረኽበኒ ይክእልኒ። ጸላኢ ክረኽበኒ ዝኽእል ንዓይ ካብ ፍቕሪ እንተ ደኣ ጎዲለ ጥራይ፣ ካብዚ ኣምላኽ ፍቕሪ እዩ ዝብል ሓሳብ ጎዲለ ክመላለስ እንተ ደኣ ጀሚረ፣ ኣብቲ መንፈሳዊ ዓለም ደጌታት እየ ዝኸፍት ንጸላኢ። ንዲያብሎስ ስፍራ ኣይትሃብዎ ኢሉ እዩ። ክብሪ ንኣምላኽ ይኹን። ስለዚ ብጣዕሚ ጥንቁቕ ዝኾነ ህይወት ክህልወኒ ዝገብረኒ ኣብ ቃሉ ዲፐንደንት ዝኾነ፣ ጽግዕተኛ ዝኾነ፣ ኣብ ቃሉ ህይወት ኣለ እንተ ደኣ ኮይኑ፣ ኣብኡ እንተ ደኣ ተመርኪሰ፣ ካብ ቃሉ ዝብገስ ምግላጽ ናይ የሱስ ክርስቶስ ንዓይ እናለወጠኒ፣ በቲ ናቱ ሓይሊ፣ በቲ ናቱ መንነት ክነብር ስለ ዝጅምር፣ ህይወተይ ኣብ ውሑስ ናብራ እዩ ዝነብር። ኣምላኽ ዝተመስገነ ይኹን። ካብ ሎሚ ተረድእዎ። ኣምላኽ ዝተመስገነ ይኹን ብሩኻት። ካብ ዝኾነ ዓይነት ፍርሂ ክትገላገሉ፣ ካብ ዝኾነ ዓይነት ተጽዕኖ ናይ ፍርሂ ክትገላገሉ እንተ ደኣ ኮይንኩም፣ ምስ ቃሉ ሓያል ዝኾነ ርክብ ክህልወኩም ኣለዎ። ናይ ምስትንታን ግዜ ክህልወኩም ኣለዎ። ንቃሉ ከተስተንትንዎ ኣለኩም። የሱስ ክርስቶስ ብቓልካ ኣቢልካ ተገለጸለይ። ሃሌሉያ። ነቲ ዝተገልጸልካ ድማ ትነብሮ፣ ነቲ ዝተገልጸልና ድማ ኤክሰርሳይዝ ክንገብሮ ምስ ጀመርና፣ ሽዑ መመሊሱ ዝግለጽ ክብሪ ናይ የሱስ ክርስቶስ ኣሎ። እዚ ድማ ኣብቲ ዘገርም ብርሃን ናይ እግዚኣብሔር ኣቦ፣ ኣብቲ ማንም ክቐርቦ ዘይክእል ብርሃን ክነብር ድማ ይሕግዘኒ እዩ። ኣምላኽ ዝተመስገነ ይኹን። እዚ ውሕስነት ንዓይ ዘዕርፈኒ፣ ባህታ ዝፈጥረለይ፣ በጥ ኢለ ክሓድር ዝገብረኒ ኣምላኽ ዝተመስገነ ይኹን። እዚ ቃል እዚ እዩ። ኩሉ ግዜ ዘጽንዖን ዝፍትሾን ዝምርምሮን እንታይ እንተ ደኣ ኢልኩምኒ፣ ናይ የሱስ ክርስቶስ ምግላጽ እዩ። ተገለጽ የሱስ ክርስቶስ፣ ብቓልካ ኣቢልካ ተገለጸለይ። ነቲ ዝተገልጸለይ ድማ ንኽነብሮ ዝሕግዘኒ ናይ መንፈሳዊ ሓይሊ ስለ ዘለኒ፣ ነታ ዝረኸብኳ ንእሽተይ ፍልጠት ኣይንዕቃን እየ። ክነብራ ኣለኒ። ኣብ ኣሕዋተይ ፕራክቲስ ክገብራ ኣለኒ። ሰባት እናጸልኡኒ፣ እናተቐየሙኒ እንከለዉ፣ የሱስ ክርስቶስ እናሰቐልዎ እንከለዉ፣ ኣምላኽ ዝተመስገነ ይኹን፣ በደሎም ሕደገሎም ዝበለ፣ እዚ ቃል እዚ ፕራክቲስ ክገብርዎ ክኽእል ኣለኒ። ሓንሳብ እንተ ደኣ ተገሊጸለይ፣ ሰባት ሞተይ እናተመነዩ፣ ጥፍኣተይ እናተመነዩ፣ እናሓመዩኒ፣ እናጸልኡኒ፣ እናተሃላለኹኒ፣ እናተተናኾሉኒ ከለዉ፣ ኣነ ግን ንዖም ምፍቃር ክለማመድ ምስ ጀመርኩ ግን ኣምላኽ ዝተመስገነ ዝግለጽ መሊሱ ሓድሽ ክብሪ ናይ የሱስ ክርስቶስ ኣሎ። እዚ እዩ ናብራይ። ነዚ እየ ዝነብር። ኣምላኽ ዝተመስገነ ይኹን። ሞዴል የሱስ ክርስቶስ እዩ። ካልእ ወላ ሓደ ሞዴል የብለይን። እገለ፣ እገለ ክስቶ፣ ናይ ኣምላኽ ሰብ ገለ መለ ዝበሃል ኣገዳሲ እዩ። ብዙሕ ኣብነት ይኾነካ እዩ ሓውኻ። ነገር ግን ቀዳማይ ሞዴል ናተይ ፐርፌክት ዝኾነ፣ ሕፍቲ ዘይብሉ፣ እንታ ዘይብሉ ግን የሱስ ክርስቶስ በዓል ናዝሬት ስለ ዝኾነ። ሃሌሉያ። ንየሱስ ክርስቶስ ክቐድሖ ናይ ወትሩ ሃረርታይ፣ ጽምኣተይ፣ ጻዕረይ፣ ትግሃተይ ንሱ እዩ። ላይፍ ስታይል ናይ የሱስ ክርስቶስ ክቐድሖ፣ ላይፍ ስታይል ናይ የሱስ ክርስቶስ፣ ሃሌሉያ፣ ክብርብሮ፣ ክምርምሮ። እዚ እዩ ናብራይ። ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ዝተመስገነ ይኹን። ኣይወዳእናዮን ዘለና እዚ ሓሳብ እዚ። ኣብ ዝመጽእ ዘሎ ምስዚ ሓሳብ ዝተተሓሓዘ ገለ ሓሳባት ክንርኢ ኢና። ኣምላኽ ዝተመስገነ ይኹን። ክሳብ ሽዑ እግዚኣብሔር ኣብ ዘለናዮ ብዘገርም ፍልጠቱ ኣዝዩ ይባርኸና። እግዚኣብሔር ኣምላኽ ብነገር ኩሉ ክብሪ ንዑ ይኹን። በረኸት ኩኑ።